ሰላም፣ ከመይ ቀኒኹም ክቡራት ተዓዘብትና? ሰሙናዊ ዜና ስፖርት ናይ ውሽጥን ናይ ደገን ዘጠቓለለ ሒዝናልኩም ቀሪብና ኣለና። ምክትታልኩም ብኽብሪ ንዕድም። ኦሎምፒካዊ ኣትለት ግርማይ ገብረስላሴ ዝሓለፈ ቀዳም 13 ግንቦት ኣብ በርን ስዊዘርላንድ ኣብ ዝተኻየደ ናይ 16 ኪሎ ሜትር ውድድር ቀዳማይ ኮይኑ ተዓዊቱ። ኦሎምፒካዊ ግርማይ ንውድድሩ ብ49 ደቂቕን 25 ካልኢትን ፈጺምዎ። ኬንያዊ ሲልቨስተር ኪፕቸርች ብ49 ደቂቕን 34 ካልኢትን ካልኣይ ኮይኑ ክዛዝም እንከሎ፣ ኤርትራዊ ሳይሞን ተስፋይ ብ50 ደቂቕን 27 ካልኢትን ድማ ሳልሳይ ኮይኑ ናብ ፖድዩም ደይቡ። ሃገራዊ ፌደሬሽን ኣትሌቲክስ ኤርትራ ብምኽንያት መበል 26 ዓመት በዓል ናጽነት ኤርትራ ዝወደቦ ኣስመራ ማራቶን ዝተሰመየ ውድድር ትማሊ ሰንበት ኣብ ሰዓታት ቅድሚ ቀትሪ ኣብ ከተማ ኣስመራ ኣካይዱ። ኣብቲ ሚኒስተራትን ካልኦት ላዕለዎት ሓለፍትን ዝተረኸቡሉ ኣጋጣሚ ብደቂ ተባዕትዮ 74 ዝበጽሑ ኣትለታት ኣብ መወዳደሪ ቦታ ተረኺቦም። ብዕዱማት ተመሪቖም ድማ ውድድሮም ጀሚሮም። ኣትለት ተስፋማርያም ክፍለማርያም ብውልቂ ንውድድሩ ብ2 ሰዓትን 20 ደቂቕን ብምዝዛም ቀዳማይ ኮይኑ ክዕወት እንከሎ፣ ተሸላሚ 50,000 ናቕፋ ድማ ኮይኑ። ካልኣይ ተኽለብርሃን እስቲፋኖስ ካብ ማእከል ብ2 ሰዓትን 21 ደቂቕን 26 ካልኢትን ተሸላሚ 30,000 ናቕፋ፣ ሳልሳይ ፈቓዱ ገብረዝጊ ብ2 ሰዓትን 23 ደቂቕን 25 ካልኢትን ተሸላሚ 20,000 ናቕፋ ኮይኖም። እዞም ሰለስተ ዕዉታት ተሸለምቲ ናይ ነፋሪት ቲኬት መንገዲ ኣየር ቱርኪ እውን ኮይኖም ኣለዉ። ራብዓይ ቃልኣብ ሰሎሞን ካብ ማእከል ብ2 ሰዓትን 24 ደቂቕን ተሸላሚ 15,000 ናቕፋ። ሓምሻይ ጣዕመ ሃብተ ካብ ማእከል ብ2 ሰዓትን 24 ደቂቕን ተሸላሚ 12,000 ናቕፋ። ሻድሻይ ነጋሲ በለጸ ካብ ማእከል ብ2 ሰዓትን 24 ደቂቕን ተሸላሚ 10,000 ናቕፋ። ሻውዓይ መሓሪ መስፍን ካብ ምክልኻል ብ2 ሰዓትን 24 ደቂቕን 56 ካልኢትን ተሸላሚ 8,000 ናቕፋ። ሻምናይ ካሕሳይ ኪዳነ ካብ ማእከል ብ2 ሰዓትን 25 ደቂቕን ተሸላሚ 6,000 ናቕፋ። ታሽዓይ ገብረሂወት ኣረፋይነ ካብ ማእከል ብ2 ሰዓትን 29 ደቂቕን 24 ካልኢትን ተሸላሚ 4,000 ናቕፋ። ዓስራይ ሃይለ ደባስ ካብ ማእከል ብ2 ሰዓትን 29 ደቂቕን 29 ካልኢትን ተሸላሚ 2,000 ናቕፋ ብምዃን ተዓዊቶም። ብጋንታ ዞባ ማእከል ጎብለል ብምዃን ዋንጫ ተሸሊማ። ዕዉታት ዝተዳለወሎም ሽልማት ካብ ሚኒስተር ሚኒስትሪ ቱሪዝም ወይዘሮ ኣስካሉ መንቀርዮስ፣ ሚኒስተር ሚኒስትሪ ዕዮን ሰብኣዊ ድሕነትን ኣቶ ካሕሳይ ገብረሂወት፣ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለን ሓላፊ ህግደፍ ዞባ ማእከል ኣቶ ዩሱፍ ሳይቕን ተቐቢሎም። ደቂ ኣንስትዮ ክልተ ኣትለታት ጥራይ እየን ንውድድር ኣስመራ ማራቶን ክሳተፋ ኣብ መወዳደሪ ቦታ ቀሪበን። ኮኾብ ተስፋጋብር ካብ ማእከል ንውድድራ ብ2 ሰዓትን 51 ደቂቕን 51 ካልኢትን ቀዳመይቲ ኮይና ክትዕወተሉ እንከላ፣ ቤተልሔም ኣማኑኤል ብ3 ሰዓትን 27 ደቂቕን ካልኣይቲ ኮይና ንውድድራ ዛዚማቶ። ኣብቲ ዕለት ናይ ሓባር ጉያ እውን ተኻይዱ ነይሩ። እቲ መደብ ንብዙሓት ተማሃሮን ዓበይትን ዘሳተፈ ኣብ ርእሲ ምንባሩ እውን መሳጢ ኮይኑ እዩ ቀሪቡ። ኣብዚ ውድድር ኣትለታት ዘንጸባረቖ ብቕዓት ዝነኣድ እዩ ነይሩ። ብፍላይ ደቂ ኣንስትዮ ኣትለታት ምስ ተመኩረን ኣብዚ ዓውዲ ኣብ ግምት ኣእቲኻ ዝሃረምኦ ግዜ ብሉጽ እዩ ነይሩ። ንቐጻሊ ምስ ዝተባብዓን ግቡእ ኣልያን ምኽርን ምስ ዝረኽባ ንሃገር ከስምያ ዝኽእላ እየን። ዝሓለፈ ሰንበት ኣብ ዝተራእየ ፍጻመ ግን፣ ሃገራዊ ፌደሬሽን ኣትሌቲክስ ኤርትራ ንደቂ ኣንስትዮ ንምትብባዕ ጌና ስራሕ ዝጽበዮ ዘሎ ይመስል። ሃገራዊ ፌደሬሽን ኣትሌቲክስ ኤርትራ ደቂ ኣንስትዮ ኣትሌታት ክሃርሞ ዝሰርዓለን ግዜ 2 ሰዓትን 55 ደቂቕን እዩ ነይሩ። ትስፉውቲ ኮኾብ ተስፋጋብር ግን ንውድድራ ብ2 ሰዓትን 51 ደቂቕን 51 ካልኢትን ፈጺማ ከተብቅዕ ዝተዋህባ ሽልማት ምስ ናይ ደቂ ተባዕትዮ እንክነጻጸር ስማዊ ክትብሎ ትኽእል። ኣብ ናይ ደቂ ተባዕትዮ ቀዳማይ ኮይኑ ዝተዓወተ ኣትሌት ተስፋማርያም ክፍለማርያም ተሸላሚ 50,000 ናቕፋን ነጻ ትኬት መንገዲ ኣየር ቱርኪ ክኸውን እንከሎ፣ ኣብ ናይ ደቂ ኣንስትዮ ዝተዓወተት ኣትሌት ኮኾብ ተስፋጋብር ዝተመደበላ ግዜ ሴራቶ ከተብቅዕ ዝተዋሃበቶ ሽልማት 20,000 ናቕፋ ጥራይ እዩ። ሃገራዊ ፌደሬሽን ኣትሌቲክስ ኤርትራ ትስፉዋት ደቂ ኣንስትዮ ኣትሌታት እናተቐልቀላ ኣብ ክንዲ ዘተባብዕ፣ በዚ ዝሓለፈ ሰንበት ዝገበሮ ኣተዓዳድላ ሽልማት ግን ኣብ ትዕዝብቲ ዘእትዎ እዩ እሞ፣ ማዕረ ከም ደቂ ተባዕትዮ ንዝጎየት ኣትሌት ማዕረ ክሽልም ለበዋና ነመሓላልፍ። ግጥማት ሻምፒዮን ሱፐር ዲቪዥን ኤ ዞባ ማእከል ዝሓለፈ ሰንበት ብክልተ ግጥማት ቀጺሉ ነይሩ። ፈለማ ናብ ሜዳ ዝኣተዋ ገዛ ባንዳን ኣኽርያን እየን። ፈለማ ኣኽርያ ብመገዲ ሃከን ዑቕባይ ኣብ ካልኣይ ደቂቕ ሸቶ ኣመዝጊባ። በዚ ዘይተሰናበዱ ተጻወቲ ገዛ ባንዳ ንውጽኢት ተመዓራሪ ሸቶ ካብ ዓብለሎም ተኽለዝጊ ኣብ 13 ደቂቕ ረኺቦም። ጸወታ ረስኑ ከይነከየ ኣብ ዝቐጸለሉ ዓብለሎም ናብ ልዳት ኣኽርያ ካልኣይቲ ሸቶ ኣብ 44 ደቂቕ ኣመዝገበ። ድሕሪ 1 ደቂቕ ማለት ኣብ 45 ደቂቕ ተጻዋታይ ጋንታ ኣኽርያ ስዒድ ጥዑም ንጉድለት ተጻወቲ ገዛ ባንዳ መዝሚዙ ጽብቕቲ ሸቶ ኣመዝጊቡ። ጸወታ 2 ብ2 ዕረፍቲ ኣኸለ። ድሕሪ ዕረፍቲ ገዛ ባንዳ ፍጹም ተመሓይሻ ብምቕራብ ንኣኽርያ ክትዕብልላ እያ ተራእያ። ኣብ 50 ደቂቕ ዓብለሎም ተኽለዝጊ ንዑ ንጋንቱን ሳልሰይቲ ሸቶ ብምዝጋብ ሃትሪክ ሰሪሑ። ገዛ ባንዳ በዚ ደው ኣይበለትን። ኣብ 65 ደቂቕ ካብ በረኸት ተወልደ ንዓወታ ተራጉድ ራብዐይቲ ሸቶ ረኺባ። ጸወታ ኸኣ ብዓወት ገዛ ባንዳ 4 ብ2 ተዛዚሙ። ድሒረን ናብ ሜዳ ዝኣተዋ ጋንታታት ቀይሕ ባሕርን ሲቲ ሰንተርን እየን። ክለብ ቀይሕ ባሕሪ ንከፋፋሊኣ ፍጹም ሃይለ ሚካኤል ባጆ ናብ ሱዳናዊት ጋንታ ኣልመራቐኒ ሸይጣቶ። እዚ ዝሓለፈ ሰንበት ናይ መወዳእታ ጸወትኡ ምስ ቀይሕ ባሕሪ ዘካየደ ወሓለ ማእከል ሜዳ ዝኾና ከፋፋሊ ብድሙቕ ኣገባብ ንተኸታተልቲ ኩዕሶ እግሪ ስታዲየም ኣስመራ ተፋኒዎም። ምዛ ሓዳስ ጋንትኡ ን2 ዓመት ክጻወት ዝሓለፈ ሰሙን ክታሙ ኣንቢሩ ዘሎ ባጆ፣ ክለብ ቀይሕ ባሕሪ ንፍጹም ስለ ዝገበሮ ኣበርክቶ ዝምጉስ ህያብን ዋንጫን እውን ኣበርኪታትሉ እያ። ናብ ጸወታ ምስ ንሰግር ዘይከም ቀዳማይ ጸወታ ክልቲአን ጋንታታት ኣብ ማእከል ዝተሓጸረ ጸወታ ብምራጸን ይመስላ ኣሰልቻዊ ዝኾነ ግጥም እየን ኣንጸባሪቐን። ቀይሕ ባሕሪ ኣብዛ ግጥም ነጥቢ ምስ እተጥፍእ ምስ መራሒት ናይዚ ሻምፒዮን ዘላ ጋንታ ደንደን ዝህልዋ ናይ ነጥቢ ፍልይ ክዓርግ ይኽእል ነይሩ። ጸወታ ቀዳማይ እብረ ዝጥቀስ ፈተነታት ከይተራእዩ ንዕረፍቲ ባዶ ባዶ ተፈላለየን። ድሕሪ ዕረፍቲ ቀይሕ ባሕሪ ካብ ክለብ ሲቲ ሰንተር ሓያል ዝኾነ ብድሆ ይገጢምዋ። ብተደጋጋሚ ናብ ልዳት ኣብ ዝተጸጋዓትሉ መስመር ምክልኻል ሲቲ ብቐሊሉ ዝስገር ኮይኑ ኣይተረኽበን። ኣንጻሩ ሲቲ ሰንተር ኣብ ምክልኻል ዘርሃበ ጸወታ ምምራጻ ሓርፋፍ ዝኾነ ጸወታ ከተርኢ ጀሚራ። ቀይሕ ባሕሪ ክሳብ 80 ደቓይቕ ክትጸዓር ድሕሪ ምጽናሕ ኣብ 86 ደቂቕ ካብ ሻም ፍስሐ ሸቶ ረኺባ። ተጻወቲ ሲቲ ሰንተር ክወሃዱ ስለ ዘይከኣሉ ቀይሕ ባሕሪ ነዚ ጉድለት ብምዝማዝ ኣብ 90 ደቂቕ ካልኢት ሸቶ ካብ ተቐይሩ ዝኣተወ ዮሃና ተኽላይ ረኺቦም። ጸወታ ኸኣ ብዓወት ቀይሕ ባሕሪ 2-0 ተዛዚሙ። ድሕሪ ጸወታ ምስ ኣከፋፋሊ ቀይሕ ባሕሪ ፍጹም ሃይለ ሚካኤል ባጆ ሓጺር ዝርርብ ኣካይድና ኣሎና። ናይ ስታዲየም ኣስመራ ዓወት ብጋንታኻ ቀይሕ ባሕሪ ሎሚ ትፋኖ ኣለኻ። ስታዲየም ኣስመራ ንዓኻ እንታይ ዝኽሪ ወይ እንታይ ጠብላሕታ እዩ ዝገድፈልካ? እወ፣ እዚ ስታዲየም እዚ ብዙሕ ጠብላሕታ እዩ ዝገድፈለይ ንዓይ። ማለት ንቀይሕ ባሕሪ ልዕሊ 75 ጎላት እትየላ እየ። ኩሉ እቲ ቲፎዞ ገለ እቶም መጻወትተይ፣ ኣሰልጠንተይ፣ ሓለፍተይ ገለ ኣብዚ ሜዳ ደስ መዓት ክብሪ ረኺበ እየ ኣካሓሽ። በዚ ኣጋጣሚ እውን ንኩሉ ሰብ እቲ ብኣይ ዝግደስ ከመስግኖ ደሊ ማለት እዩ። ገዲፍዮ ከይድ ምህላወይ ቁሩብ ቄር ብለኒ እዩ፣ ግን እንታይ ክትቄር ስለ ዘለካ ኸዓ ካልእ ክንጻወት ኢልና ኢና። ኣቦ ወንበር ጋንታ ቀይሕ ባሕሪ ኣቶ ዮናስ ታፈረ እውን ኣዘራሪብና ኣሎና። ተራ ናይ ባጆ ኣብ ጋንታ ቀይሕ ባሕሪ ከመይ ትገልጾ ንስኻ ከም ኣቦ ወንበር? እወ፣ ተራ ናይ ተጻዋታይ ኩዕሶ እግሪ ፍጹም ሃይለ ሚካኤል ባጆ ኣብ ክለብና ዕዙዝ እዩ። ብተወሳኺ እውን ኣብ ኩዕሶ እግሪ ሃገርና ድንቂ ዝኾነ ተጻዋታይ ስለ ዝኾነ ኣገዳሲ እዩ ናቱ ተራ ኢለ ክገልጾ ክእል ማለት እዩ። እወ፣ ባጆ ኣብ ክለብ ኩዕሶ እግሪ ቀይሕ ባሕሪ ፍሉይ ክትክኦ እውን ኣሸጋሪ ክኸውን ይኽእል እዩ፣ ግን እቲ ዝተዋህቦ ዕድል ምኽንያቱ ቀሊል ተራ ኣይኮነን ኣብ ክለብና ጸኒሕዎ። እቲ ናቱ ኣበርክቶ ከዓ ናብ ፕሮፌሽናል ዝኣትወሉ ምናልባት እቲ ዕድላት ተደጋጋሚ ይመጽእ ነይሩ፣ ግን ብኸምዚ ደረጃ ስለ ዘይተታሓዘ ንሕና ከም ክለብ ዕጉባት ኣይኮናን ነርና። ሕጂ ግን ዋላ ህጓፋት ናቱ ቦታ ብቐሊል ዘይትካእ ይኹን፣ ግን ንፕሮፌሽናል ኮይኑ ዝሰጋገር ስለ ዘሎ ንሕና ከም ክለብ ለይትን መዓልትን ኢና ክንደፍኣሉ ጸኒሕና። መፈጸምታ ምብጽሑ ከዓ ዓብዪ እዩ። እቲ ናቱ ህጓፋት ከዓ ክንሽፍኖ ኢና ኢልና ኢና ጻዕርታት ከነካይድ ማለት እዩ። ዓመታዊ ብደረጃ ክላስተራትን ኣብያተ ትምህርትን ክካየድ ዝጸንሐ ውድድር ኣትሌቲክስ ጨንፈር ሚኒስትሪ ትምህርቲ ዞባ ደቡብ ብ6 ግንቦት ኣብ ስታዲየም ከተማ መንደፈራ ተዛዚሙ። ኣብቲ ሓለፍቲ ክፍልታት ዞባ ጨናፍር ሚኒስትሪታት ማሕበራት ግንባር ከምኡ እውን ኣፍቀርቲ ስፖርት ከተማ መንደፈራ ዝተረኽብሉ ኣጋጣሚ ኣጋጣሚ ካብ 12 ንኡሳን ዞባታት ዝተዋፅኡ 480 ስፖርታውያን ተምሃሮ ኣብ ናይ ጉያ፣ ዝላ፣ ዳርባ ብምስታፍ ውድድር ኣካይዶም። ኣብቲ ንኡስ ዞባ ዓዲ ዃላ ብክልቲኡ ፆታ ዓብላሊት ኮይና ዝቐረበትሉ ዕለት በብዓውዲ ዝስዕብ ውፅኢት ተረኺቡ። ኣብ ማእከላይ ደረጃ 100 ሜትሮ ቀዳማይ ዓብዱ ሳልሕ ዓዲ ቀይሕ፣ ካልኣይ መሪሕ ንጉሰ ሰንዓፈ፣ ሳልሳይ ዓወት ገብረ ማርያም ዓዲ ዃላ። ኣብ 100 ሜትሮ ደቂ ኣንስትዮ ቀዳመይቲ ሰናይት መኮነን ማይምነ፣ ካልኣይቲ ሳምራዊት ስምኦን መንደፈራ፣ ሳልሰይቲ ቅሳነት ተወልደ ብርሃን ድባርዋ። ኣብ 400 ሜትሮ ደቂ ተባዕትዮ ቀዳማይ ተኪኤ ተኽሉ ደቀምሓረ፣ ካልኣይ ሳይሞን ተኽለ ዓዲ ዃላ፣ ሳልሳይ ፋኑኤል ገብረስላሰ ድባርዋ። ኣብ ተመሳሳሊ ርሕቀት ካብ ደቂ ኣንስትዮ ቀዳመይቲ ስምረት ሃይለ ድባርዋ፣ ካልኣይቲ ሄቨን በርሀ መንደፈራ፣ ሳልሰይቲ ሳሊና ጋይም ደቀምሓረ። ኣብ 1000 ሜትሮ ደቂ ተባዕትዮ ቀዳማይ ዮሃንስ ገብረ መስቀል ማይምነ፣ ካልኣይ ኢዮብ ኢሳያስ ድባርዋ፣ ሳልሳይ ፊልሞን ሃብተ ዓዲ ዃላ። ኣብ 1000 ሜትሮ ደቂ ኣንስትዮ ቀዳመይቲ ራሄል ዳንኤል ድባርዋ፣ ካልኣይቲ ዮርዳኖስ ፍስሃ ደቀምሓረ፣ ሳልሰይቲ ዳናይት ሰሎሞን ዓዲ ዃላ። ኣብ ዝላ መሬት ደቂ ኣንስትዮ ቀዳመይቲ ኣድያም ክብሮም ዓዲ ዃላ፣ ካልኣይቲ ጅምዓ ሳልሕ ሰንዓፈ፣ ሳልሰይቲ ዳናይት ምስግና እምነ ሓይሊ። ኣብ ዝላ መሬት ደቂ ተባዕትዮ ቀዳማይ ስዒድ መንሱር ዓዲ ዃላ፣ ካልኣይ መትከል መኮነን እምነ ሓይሊ፣ ሳልሳይ ኣሚር መሓመድ ከድር መንደፈራ። ኣብ ልዕሊ ዝላ ደቂ ኣንስትዮ ቀዳመይቲ ትርሓስ ተስፋሃንስ መንደፈራ፣ ካልኣይቲ ዊንታ ብርሃነ ደቀምሓረ፣ ሳልሰይቲ ሳምራዊት ተስፋ ጋብር ሰገነይቲ። ኣብ ልዕሊ ዝላ ደቂ ተባዕትዮ ቀዳማይ ተስፋ ኣለም ናሻሕ ዓዲ ዃላ፣ ካልኣይ ሱሌማን ኢብራሂም ሰንዓፈ፣ ሳልሳይ ኣሚነ በራኺ ድባርዋ። ኣብ ናይ ካልኣይ ደረጃ ኣብያተ ትምህርቲ ተምሃሮ ድማ ኣብ 100 ሜትሮ ደቂ ተባዕትዮ ቀዳማይ ሓበን ግርማጽዮን ሰንዓፈ፣ ካልኣይ ሃብተ ስእሉ ዓረዛ፣ ሳልሳይ ኣበደ ሕፈሮም መንደፈራ። ኣብ ደቂ ኣንስትዮ ቀዳመይቲ ዲቦራ ዮሃንስ ድባርዋ፣ ካልኣይቲ ኣኽበረት ሃብተ ዓዲ ዃላ፣ ሳልሰይቲ ቅሳነት መድሃኔ እምነ ሓይሊ። ኣብ ተመሳሳሊ ርሕቀት ካብ ደቂ ኣንስትዮ ቀዳመይቲ ጽገወይኒ ዓንደ ብርሃን ዓዲ ዃላ፣ ካልኣይቲ ሓረጉ ብርሃነ እምነ ሓይሊ፣ ሳልሰይቲ ጸጋ ተስፋ ማርያም ዓዲ ዃላ። ኣብ 3000 ሜትሮ ደቂ ተባዕትዮ ቀዳማይ ሚካኤል ስዩም እምነ ሓይሊ፣ ካልኣይ ፍቃዱ ገብረ መስቀል ዓዲ ዃላ፣ ሳልሳይ ተስፋ ማርያም ተወልደ ዓዲ ዃላ። ኣብ 3000 ሜትሮ ደቂ ኣንስትዮ ቀዳመይቲ ቅሳነት ሰለሙን ዓዲ ዃላ፣ ካልኣይቲ የሪት ተወልደ ዓዲ ዃላ፣ ሳልሰይቲ ትርሓስ ሚካኤል እምነ ሓይሊ። ኣብ ዝላ መሬት ደቂ ተባዕትዮ ቀዳማይ ሜሮን ኣብርሃም ሰገነይቲ፣ ካልኣይ ዑስማን መሓመድ ዓሊ ደቀምሓረ፣ ሳልሳይ ዩኤል ኣብርሃም እምነ ሓይሊ። ኣብ ልዕሊ ዝላ ደቂ ኣንስትዮ ቀዳመይቲ ሓበን ገብረ ኣምላኽ ዓዲ ዃላ፣ ካልኣይቲ ወይኒ ብርሃን መንደፈራ፣ ሳልሰይቲ ምስጋና ዓንደ ብርሃን መንደፈራ። ኣብ ዝላ ልዕለት ደቂ ተባዕትዮ ቀዳማይ ሳሙኤል ሃብቶም ደቀምሓረ፣ ካልኣይ ሰመረ ጸጋይ ሰንዓፈ፣ ሳልሳይ ኣሮን ቴድሮስ ዓዲ ቀይሕ። ኣብ ዳርባ ዓረር ደቂ ኣንስትዮ ቀዳመይቲ ሊድያ መሓሪ እምነ ሓይሊ፣ ካልኣይቲ ሳሮን ብርሃነ ደቀምሓረ፣ ሳልሰይቲ ሉቺያ ስምኦን ሰገነይቲ። ኣብ ዳርባ ዓረር ደቂ ተባዕትዮ ቀዳማይ መብራህቱ ገዛኢ ዓዲ ዃላ፣ ካልኣይ ፊልሞን ገብሩ መንደፈራ፣ ሳልሳይ ዮሃንስ ተኽለ ደቀምሓረ። ኣብ ዳርባ ጭማራ ደቂ ኣንስትዮ ቀዳመይቲ ሩታ ብርሃነ መንደፈራ፣ ካልኣይቲ ቅሳነት ሓድሽ እምነ ሓይሊ፣ ሳልሰይቲ ጅሮም ኣፍተረ ደቀምሓረ። ኣብ ዳርባ ጭማራ ደቂ ተባዕትዮ ቀዳማይ ገረዝጊሄር ዘወልዲ ዓዲ ዃላ፣ ካልኣይ ሄርሞን ዮናስ ደቀምሓረ፣ ሳልሳይ ኣቤል ረዘነ ዓዲ ቀይሕ። ኣብ መወዳእታ ዕዉታት ዝተዳለወሎም ሽልማት ካብ ዝተፈላለዩ ሓለፍቲ ድሕሪ ምቕባል፣ መንደፈራ ብድምር ውፅኢት ኣብ ናይ ማእከላይ ደረጃ ደቂ ኣንስትዮ ዕውቲ ብምዃን ንእሽተይ ዋንጫ ክትሽለም እንከላ፣ ዓዲ ዃላ ድማ ብሓፈሻዊ ውፅኢት ናይ ማእከላይን ካልኣይን ደረጃ ውድድራት ካብ ዝተዳለወ ሽዱሽተ ዋናጩ ነተን ሓሙሽተ ብምዕታር ጎብለል ውድድራት ኣትሌቲክስ ጨንፈር ሚኒስትሪ ትምህርቲ ዞባ ደቡብ ኮይና። ብዘይካ እዚ ንኡስ ዞባ ዓዲ ዃላ ጎብለል ብምዃን ብሃማተአን ጨንፈር ሚኒስትሪ ትምህርቲ ዞባ ደቡብ ዝተወፈየ 6000 ናቕፋ ተሸሊማ። ኣብ ዞባ ደቡብ ካብ 11 ንኡሳን ዞባታት ዝተዋፅኡ 33 ኣሰልጠንቲ ኩዕሶ እግሪ ደረጃኦም ዘዕብይሉ ስልጠና ቀሲሞም። እቲ ስልጠና ንኣስታት ክልተ ሳምንቲ ብግብርን ክልሰ ሓሳብን ተሰንዩ ብቴክኒካል ዳይሬክተር ኩዕሶ እግሪ ኤርትራ ኣቶ ዳንኤል ዮሃንስ ከምኡውን ተሓጋገዝቱ ዝተዋህበ ኮይኑ፣ ብደረጃ ካፍ ናይ C ላይሰንስ ፍቓድ ስልጠና ዘማልአ ምንባሩ ተፈሊጡ። ኣብ መዛዘሚ ናይቲ ክካየድ ዝቐነየ ስልጠና ሓላፊ ፌደሬሽን ኩዕሶ እግሪ ዞባ ደቡብ መምህር ይሕደጉ ሃይለ ኣብ ዘስምዖ ቃል፣ እቲ ስልጠና ነቲ ብዝተፈላለየ ምኽንያት ተዳኺሙ ዝጸንሐ ንጥፈታት ኩዕሶ እግሪ፣ ብፍላይ ድማ ነቶም ኣብ ምስልጣን ዝነጥፉ ሞያውያን ኩዕሶ እግሪ ናይቲ ዞባ ኣብቲ ዓውዶም ብስነ ፍልጠታዊ መንገዲ ተሓጊዞም ንኽነጥፉ ዘተባብዕ ከም ዝነበረ ገሊጾም። መብዛሕትኦም ተሳተፍቲ ናይቲ ስልጠና ኣብ ዓውዲ ኩዕሶ እግሪ ክነጥፉ ዝጸንሑ መንእሰያት ብምዃኖም፣ ኣብ ምምልማል ውልዶ ስፖርታውያን ዓቢ ተራ ክጻወቱ ትጽቢት ከም ዝግበረሎም ዝገለጸ ሓላፊ ኮሚሽን ስፖርት ዞባ ደቡብ ኣቶ ነጋሲ ተስፋጋብር ብወገኑ፣ ንዝተዋህቦም ትምህርቲ ልዑል ተገዳስነት ተኸታቲሎም ክዛዝምዎ ምኽኣሎም ኣመስጊኑ። ወኪል ሰልጠንቲ ብግዲኡ ዝቐሰምዎ ትምህርቲ ፍልጠቶም ንኸዕብዩን ምስ ዘመናዊ ናይ ኩዕሶ እግሪ ሜላታት ምስልጣን ንኽላለዩ ከም ዝሓገዞም ብምግላጽ፣ ኣብ ባይታ ብግብሪ ብምስራሕ ከማዕብልዎን ንዕቤት ስፖርት ክዓዩ ምዃኖም ኣረጋጊጾም። ኣብ መወዳእታ ዋና ዳይሬክተር ክፍሊ ባህልን ስፖርትን ዞባ ደቡብ ኣቶ ኣብርሃም ዮሃንስ ንተሳተፍቲ ወረቐት ምስክር ድሕሪ ምዕዳል፣ ኣብቲ ዞባ ሕጽረት ኣሰልጠንቲ ብፍላይ ኣብ ናይ ግራስሩት ህጻናት ጎሊሑ ክረአ ምጽንሑ ጠቒሱ፣ ሰልጠንቲ ዝተዋህቦም ስልጠና ነቲ ብኹሉ መለክዒታቱ ተዳኺሙ ዝጸንሐ ስፖርታዊ ንጥፈታት ንምብርባር ተበግሶታት ክወስዱ ኣዘኻኺሩ።